ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? እዚ ፍሉይ መደብ ናይ 50 ደቂቕ ፕሮግራምና እዩ። ኣብ ናይ ሎማዓንቲ ፍሉይ መደብና ብቐጥታ ብማሕበራዊ ገጻትና ክመሓላለፍ እዩ። ንሎሚ ብዚ ምኽንያት ለበዳ ሕማም ኮሮና ምኽንያት ብምግባር ኣብ ስቱድዮ ሓደ ፍሉይ መደብ ምስ ሓደ ፍሉይ ጋሻ ዓዲምና ኣለና። እዚ መደብ እዚ ብቐጥታ ስለ ዝፍኖ ሕቶታትኩም ብመገዲ መሰንጀር ኣብ ፌስቡክ ገጽና ሕቶታትኩም ክትልእኹ ትኽእሉ ኢኹም ናብዚ ፕሮግራም ብቐጥታ። ኣብዚ ናይ ፍሉይ መደብ ፕሮግራምና ጋሻና ኮይኑ ዘሎ ዶክተር ቴድሮስ ኣማኑኤል ገብረልኡል እዩ። ዶክተር ቴድሮስ ኣብ ሽወደን ትምህርቱ ወዲኡ ብሕክምና ሞያ ንነዊሕ ዓመታት ከገልግል ዝጸንሐ በዓል ሞያ እዩ። ኣብዞም ዝሓለፉ 30 ዓመት፣ ብፍላይ ከኣ ኣብዞም ዝሓለፉ 15 ዓመታት ብውልቂ ሓደ ክሊኒክ ከፊቱ ከም ሓላፍን ዋናን ኮይኑ ክሰርሕ ጸኒሑ። ኣብ ዩኒቨርሲቲ ብሕክምና ሞያ ንዝመሃሩ ተማሃሮ ክምህርን ንስርሓውቶምን ናይ መጨረሻ ፈተናኦምን ክእርም ጸኒሑ እዩ። ኣብዚ ሕጂ እዋን ኣብ ኡፕሳላ ኣብ ዝመደበሩ ዓለም ለኸ ናይ ጥዕና ናይ ምምኻር ትካል ብውልቁ ከፊቱ ይሰርሕ ኣሎ። ንሎሚ ጋሻ ናይዚ ፍሉይ መደብና ኮይኑ ብምምጽኡ ብሽመይን ብሽምኩምን ክብ ዝበለ ምስጋና ንዶክተር ቴድሮስ ከቕርብ እፈቱ። እንቋዕ ደሓን መጻኻ ዶክተረ። ክብረት ይሃበለይ ኣቶ መሓሪ፣ ነዚ ዕድል ዝሃብካኒ። ያ። ዶክተር፣ ኩላህና ንከታተሎ ኣለና። ሓደ ዓቢ ዓለም ለኻዊ ጉዳይ እዩ። ብደረጃ ሃገራትን ዓለም ለኸ መድረኽ ብሒቱ ዘሎ ጉዳይ ብዛዕባ እዚ ሓድሽ ኮሮና ቫይረስ እዩ። ብዛዕባ እዚ ከም በዓል ሞያ እንታይ ትብል? ወል፣ መጀመርያ ብዛዕባ ኮሮና ቫይረስ ቅድሚ ምዝራብና፣ ኣብዚ ግዜ ክንክተሎ ዘድለና ኣገዳሲ መንገድታት ኣሎ። እዚ ሕማም ንብዙሕ ሰብ ዝቐተለ፣ ንዓለም ብምሉኡ ዘሰንበደ፣ ንናይ ዓበይቲ ሃገራት ኢኮኖሚ ዘዕነወ ስለ ዝኾነ፣ ኣብ ማሕበራዊ ሚድያ ኮነ ኣብ ፌስቡክ፣ ኣብ ትዊተር ብዙሕ ወረታት ኣሎ፣ ብዙሕ ዘይተረጋገጸ ወረታት ኣሎ። ስለዚ ኣብዚ ግዜ እዚ ካብዚ ቀንዲ ወሳኒ ነገር ክህልወና ዘሎ ቀዳማይ ህድእ ምባል እዩ። ህድእ ኢልካ ምስትውዓል፣ ብሕልፊ እኳ እቲ ካብ ኣብ ዘለናዮ ሃገራት ዝመጽእ ናይ ጥዕና መዋቕራት ዝወሃብ ምኽረታትን ማዕዳትን ምኽታል እዩ። ብሕልፊ እኳ እቶም ንኣሽቱ ቆልዑት ዘለኹም ናታትኩም ፍርህን ራዕድን ኣብቶም ቆልዑት ከይኸይድ ህድእ ምባል ኣዝዩ ወሳኒ እዩ። ካልኣይ ኣብዚ ግዜ እዚ ክህልወና ዝኽእሎ ጥንቃቐ እዩ። እቲ ጥንቃቐ ኸዓ ንዓና ኮነ ንቤተሰብና ከይለግበና እዚ ሕማም ከይልብደና ኣዚና ክንጥንቀቕ ኣለና። እንታይ ክንገብር ከም ዘለና ጸኒሕና ክንምለሶ ስለ ዝኾንና ክንዛረበሉ ኢና። ሳልሳይ ከኣ ሓላፍነት ምውሳድ እዩ። እዚ ሓላፍነት ከኣ ውልቃውን ሕብረተሰባውን ሓላፍነት እዩ። እዚ ሕማም ንኻልኦት ንገዛእ ርእስና እንተረኺቡና፣ እዚ ሕማም ንኻልኦት ከይነልግበሎም ክንጥንቀቕ ናትና ሓላፍነት እዩ። ነብስና ካብ ካልኦት ክነግልል ናትና ሓላፍነት እዩ። ከምኡ እውን እዚ ሕማም ሒዙና ኢልና ተሓሲብና ብስንባደ እንዳጎየና ናብ ሆስፒታል ከይንኸይድ፣ ኣብ ቀዳማይ ናይ ጥዕና ሰንተርስ፣ ፕራይመሪ ሄልዝ ሰንተርስ ወይ ቮርድሰንትራለን ከይንጎሊ ብዘይ መጠን ኣድላይ እዩ። ስለዚ ኣብዚ ግዜ ዓቢ ሓላፍነት ኣለና። ስለዚ ርግእ ክንብል ኣለና፣ ክንጥንቀቕ ኣለና፣ ሓላፍነት ከኣ ክንወስድ ኣለና። ናብ ሕጂ ኣብ እቲ ሕቶኻ፣ እንታይ ኮሮና ቫይረስ እንድዩ? እቲ ኮሮና ቫይረስ ሓደ ናይ ዕስለ ቫይረስ ሽም እዩ። እዚ ቫይረስ ሓድሽ ኣይኮነን፣ ናይ ጥንቲ እዩ። ግን እዚ ቫይሩስ ኣብ ዝሓለፈ ግዜ ሓንሳብ ናብ ሰብ እውን ዝሓልፍ እዩ። ቅድሚ ሕጂ ኣብ እንስሳታት ብብዝሒ ኣሎ። ኣብ ቆልዑት እውን ሓሓሊፉ ቅልል ዝበለ ሰዓል፣ ናይ ምስትንፋስ ሕማማት፣ ሓሓሊፉ እውን ተቕማጣት ይህብ እዩ። ናብ ኮሮና ቫይሩስ፣ ኮሮና ማለት ብላቲን ኣኽሊል ማለት እዩ። እዚ ቫይሩስ ሓደ ሰንሰለት ዘለዎ ቫይሩስ ብኣኽሊል ዝተኸለለ እዩ። ስለዚ ኮሮና ቫይሩስ ዝበሃል። ናው እዚ ኮሮና ቫይሩስ ብዙሓት ቫይሩስ እንድዮም፣ እሱ ዝፈጠሮ ሓድሽ ሕማም እዩ። እቲ ሕማም እዩ ሓድሽ፣ እቲ ቫይሩስ ኣይኮነን። እቲ ሕማም ናይ ዓለም ጥዕና ማሕበር ኮቪድ 19 ኢሉ ሸይምዎ ኣሎ። ሸይምዎ ኣለዎ። ናው ኮቪድ ካበይ መፅዩ ንዝብል ሕቶ፣ CO እተን መጀመርያ ክልተ ቃላት፣ ክልተ ኣልፋቤትስ ናይ ኮሮና እየን። VI እተን ክልተ ኣልፋቤት ናይ ቫይረስ፣ D ኸዓ ዲዚዝ እዩ። ስለዚ መሕፀሪ እዩ፣ ኮሮና ቫይረስ ዲዚዝ ማለት እዩ። 19 ከዓ ኣብ ዲሰምበር 2019 ኣብ ቻይና ነዚ ዓመተ ምህረት እዩ ዝገልጽ። ሶ ኮቪድ 19 ማለት ኮሮና ቫይረስ ዲዚዝ 19 መሕፀሪ እዩ። ናው ከምዚ ዓይነት ሕማማት ቅድሚ ሕጂ መፂኡ ዶ ፈልጥ ዝብል ሕቶ ኣሎ። እወ መፂኡ ኣሎ። ንኣብነት 2003 እሱ እውን ካብ ቻይና እዩ በቂሉ። SARS ወይ ሲቪየር ኣኪዩት ሪስፒራቶሪ ሲንድሮም ዝበሃል፣ እሱ እውን ካብ ደማሙ ናብ ሰብ ሓሊፉ ዝበሃል እዩ። መፂኡ ነይሩ፣ ግን ቀልጢፉ ጠፊኡ። ብድሕሪኡ 2012 ኣብ ሳዑዲ ኣራብያ ካብኡ ዝነቐለ ካብ ግመል ናብ ሰብ ዘሊሉ ዝበሃል ኮሮና ቫይረስ እውን ነቲ ከባቢታት ኣጥቂዕዎ። እሱ ከዓ MERS ዝበሃል፣ ሚድል ኢስት ሬስፒራቶሪ ሲንድሮም። በቲ ከባቢ ጂኦግራፊ በቲ ከባቢ እዩ ዝፅዋዕ። እዚ ኮሮና ቫይረስ ስለምንታይ እዩ ካብ እንስሳታት፣ ሕጂ እዚ ሓድሽ ኮሮና ቫይረስ ዘሎ ኣብ ውሃን ዝበሃል ናይ ቻይና ከተማ ኣብ ናይ መንገዲ ናይ እንዳ መግቢ ወይ እንዳ ዓሳታት፣ ካብኡ ካብ እቲ ዝበሃል ዘሎ ካብ መንካዕ ናብ ሰብ ስፒል ኦቨር እዩ ዝበሃል፣ ዘሊሉ ንሰብ ከጥቅዕ ጀሚሩ። ስለምንታይ ከምዚ ከም ዝኸውን ገና ርግፀኛ ኮነን ዓለም። ሓንሳብ እቶም ቫይሩሳት ናቶም ሚውቴት ይገብሩ፣ ለወጡ እሞ ንሰብ እንኮላይ የጥቅዑ። እቲ ናይ ምጥቃዕ ዓቕሞም። እዋ። ሓንሳብ ከዓ እንስሳትን ሰብ ብቕርቢ ኣብ ዝነብረሉ ኩነታት እቲ ቫይረስ ናብ ሰብ ክሓልፍ ይኽእል። ኦኬ። እዋ፣ ጽቡቕ፣ ብዛዕባ እቲ ቫይረስ ዘሎ መግለጺ እዩ። እዚ ቫይረስ፣ እዚ ሕማም ሕጂ፣ እዚ ቫይረስ እዚ ከምዚ ዝበልካዮ እቲ መስርሕን ታሪኹን ናይቲ ኮሮና ዝበሃል ቫይረስ፣ እዚ ሕጂ ዘለናዮ ኮሮና ቫይረስ 19 እንታይ እዩ ካብቶም ካልኦት ቫይረስ ፈልይዎ? ወል ብዙሕ ዝፈልዮ ነገር የለን። እቲ ቀንዲ ሙሉእ ናይ ዓለም ህዝቢ ብምሉኡ ኣይፈልጦን እዩ እዚ ቫይረስ። ቅድሚ ሕጂ ስለ ዘይረኸቦ ንኩልና ከልብደና ክእል እዩ። እቲ ኣተሓላልፍኡ ናይዚ ቫይረስ ከዓ ቀሊል ይበል። እቲ ኣተሓላልፍኡ ብኤርቦርን ድሮፕለትስ እዩ ዝበሃል። ብንፋስ እዩ፣ ግን ብትንፋስ ኣይኮነን ዝኸይድ፣ ብንፋስ እዩ። እሱ ማለት ከዓ ክንስዕል ከለና ካብ ሰዓልና ብዝኸይድ ዓፍራ ክሳብ 2 ሜትር ከይዱ እዩ ከጥቅዕ ዝኽእል። ስለዚ ዲዚዝ ኣብቲ ቦታ ብቐሊሉ ክኣስርዎ ስለ ዝኾኑ ብዙሓት ሃገራት ኣይተቐረባን እምበር ካብ ካልኦት ቫይረስ ዝፈልዮ ብዙሕ ነገር የለን። ኦኬ። ዶክተር፣ ኣንቶይ ገሊጽካዮ ነርካ፣ ሰብ ክጥንቀቐሉ ዘለዎም ኣዝዮም ኣገደስቲ ናይ እዚ ሓበሬታታት ብዙሕ ተጸኒዕዎ ዝመጸ፣ መበቆሉኻ ካብ ናይ ዓለም ናይ ጥዕና ማሕበር እዩ፣ ወርልድ ሄልዝ ኦርጋናይዜሽን፣ ካብኡ ዝመጸ ሓበሬታት እዩ። ኣብዚ ግዜ እዚ ብዙሕ ፍርሂ ኣሎ፣ ብዙሕ ስንባደ ስለ ዘሎ፣ ገሊኡ ሰባት ከኣ ካብ መንግስቲ ዘይኣምን ዓድታት ስለ ዝመጽእ፣ ነዚ ካብ መንግስቲ፣ ካብ ሓለፍቲ ዝወሃብ ምዕዶታትን ምኽርታትን ናይ ዘይምቕባል ተንደንሲ ክህሉ ይኽእል እዩ። እሱ ጽቡቕ ኣይኮነን። እወ፣ ኣብኡ እንታይ ትመክር ከም በዓል ሞያ መጠን? ምኽንያቱ እዚ ዝበልካዮ ርኡይ ጸገም ኣሎ። ኣብ ብዙሕ ዝበሃል ጥራይ ዘይኮነ፣ ብጭቡጥ ሓቅታት ዝመጽእ ዘሎ ዜናዊ ጸብጻባት ከም ዘረጋግጾ፣ እቲ ኣብዚ ዘይተወለደ ወይ እውን ብወጻኢ ባክግራውንድ ዘለዎ፣ ነቲ ዝወሃብ ሓበሬታ እንተ ብቋንቋ ሕጽረት ድዩ፣ እንተ ካብ ዘይምእማን ናይ መንግስቲ ሓለፍቲ ዘረባ ወይ ብመንግስቲ ዝወሃብ እዩ። ከም በዓል ሞያ እንታይ ትምዕድ እስኻ? ወል፣ ኣብዚ ግዜ እዚ ኩሉ እቲ ንቕበሎ ምኽርታት ካብ ናይ ሽወደን ሓለፍቲ ጥዕና ዝወሃብ ምኽርታት ክኸውን ኣለዎ። እዚ ምኽርታት ከኣ ካብ ናይ ዓለም ጥዕና ማሕበር ዝተመስረተ እዩ። ልክዑ ብዙሓት ዓድታት፣ ኣብ ካልእ ዓዲ ዘሎ ሰብ ከኣ ኣብታ ዓዲ ናይ ጥዕና መዋቕራት ዝህብዎ ምኽርታት ክሰምዕ ኣለዎ። ምስማዕ ብዘይ መጠን ኣገዳሲ እዩ። ኦኬ። ዶክተር፣ መድሃኒት ኣይተረኽቦን ወይ ክታበት ንዕኡ ዝከላኸል ኣይተረኽቦን ኣሎ። እዚ ስጋዕ ዝርከብ ብግምትካ ስጋዕ ኣብቲ እዋን ዝበጽሕ፣ ምኽንያቱ ዝተፈላለዩ ተበግሶታትን መጽናዕትታትን ይካየዱ ኣለዉ እዮም። እቲ ሰብ እንታይ እዩ ክገብር ዘለዎ? ደጊምካ ክትብላ እታ ወል፣ እቲ ሰብ ክገብሮ ዘለዎ መብዛሕትኡ ሰሚዕዎ እዩ ክሳብ ሕጂ፣ ግን ምድጋሙ ምድግጋሙ ኣድላይ እዩ። መጀመርያ ኣእዳውካ ካብ ኣፍካን ካብ ዓይንኻን ካብ ኣፍንጫኻን ምእካብ እዩ። ኣእዳውካ ምሕጻብ። ንሕና እዞም ካብ ብኢድና ምብላዕ ንመጽእ ሰባት፣ ናትና ባህሊ ክንበልዕ ከለና ቅድሚ ምብላዕ ንሕጸብ፣ ድሕሪ መግቢ እውን ንሕጸብ። ሰለስተ ግዜ ንመዓልቲ ኣትሊስት ንሕጸብ ኢና። ስለዚ ብዝተኻእለ መጠን ካብ ደገ ክንኣቱ ከለና ክንሕጸብ ኣለና፣ ንደገ ክንወጽእ ክንሕጸብ ኣለና። እዚ ቫይረስ እቲ ናቱ ኣኽሊል ካብ ስብሒ ዝተሰርሐ እዩ። ብቐሊሉ እዩ ብምሕጻብ ማይ ዝዓኑ ኣኽሊል እዩ። ስለዚ እዚ ቫይረስ ብምሕጻብ ዝመውት እዩ። ስለዚ እቲ ን20 ደቂቕ ዝኸውን ኢድና ኣጸቢቕና ምሕጻብ፣ ን20 ሰከንድ። ን20 ሰከንድ፣ ልክዕ ኣለኻ። 20 ሰከንድ ኸዓ እንታይ ማለት እዩ? ሓደ ክልተ ኢልካ ክሳብ 20 ተፈቒድካ እሱ ማለት እዩ። ኣገዳሲ ይኾነን፣ ግን ኣእዳውና ምሕጻብ ብዘይ መጠን ወሳኒ እዩ። ካብኡ ክንስዕል ከለና መንዲል ተለና መንዲል፣ ብሕልፊ እዚ ናይ ወረቐት መንዲል ኣድላይ እዩ። መንዲል ተዘይብልና ኸዓ ኢድና ሓፍ ኣቢልና ከምዚ ጌርና ኣብ ቱሽቱሽና ምስዓል እዩ። ካብኡ ሓሊፉ ንዓና ዝኾነ ዓይነት ናይ ሰዓል ምልክታት እንድሕር ኣርኢና፣ ቀልጢፍና ኣብ ገዛና ንነብስና ካብ ካልኦት ሰባት ክንግልል ኣገዳሲ እዩ። እዋ፣ ዝኸበርካ ዶክተር፣ ኣብዛ ርእሲ እዚኣ ከይወጻና ከለና ናይ መነባብሮ ኩነታት፣ ብዙሓት ስደተኛታት፣ ብዙሓት ሓደሽቲ ተጣየስትን ዝተፈላለዩ፣ ብዓቢኡ ኣብ ሽወደን ናይ ገዛ ጸገም ብፍላይ ኣብ ዓበይቲ ከተማታት ኣሎ። ሰብ ተኣኪቡ ዝቕመጠሉ፣ ምርሕሓቕ ዘይብሉ፣ ዕድላት ዘይህብ ኩነታት መነባብሮ፣ ብዓቢኡ እውን ድኽነት ዘበገሶ ወይ ኣታውታት ብዝተሓተ ደረጃ ዘምጽኦ ናይ መነባብሮ ኩነታት ኣሎ። እዚ ኩነታት እዚ ብኸመይ እዩ ክስገር ዘለዎ? እንታይ እዩ ክገብር ዘለዎ ሰብ ኣብ ከምዚ ኩነታት ዘሎ ሰብ? ወል፣ እዚ ዓቢ ሽግር እንድዩ። ልክዕ እዩ፣ ኣብ ጸቢብ ቦታ ተጨቓጭቑ ዝነብር ሰብ፣ እቲ ተላባዲ፣ እቲ ቀልጢፉ ዝሓልፍ ሕማም ስለ ዝኾነ፣ ቀልጢፉ ክሕዞ ይኽእል እዩ። ብሕልፊ እኳ ኣብ ዓበይቲ ከተማታት ከምዚ ስቶክሆልም፣ ሓደሽቲ ዝመጹ ስደተኛታት ብሓንሳብ ኣብ ሓደ ክፍሊ ኣብ ሓደ ንእሽት በለ ኣፓርትመንት ብዙሓት እዮም ዝነብሩ። እዚ ዓቢ ጸገም እዩ። ግን ብዝተኻእለ መጠን ኣብቲ ዘለዎ ሰብ ተሓሚሙ፣ እዚ ኣንትዮ ክንብሎ ዝነበርና ጥንቃቐታት ክውሰድ ይኽኣል። ካብኡ ንላዕሊ ኸኣ እዚ ናይ ኣእዳው መሕጸቢ ኣልኮል 60 ካብ ሚእቲ፣ እሱ እውን እንዳገበርካ፣ እንዳሓጸብካ፣ እንዳተኸላኸልካ ምፍታን እዩ። ካብኡ ንላዕሊ ኣብዚ ግዜ እዚ ወላ ሓንቲ ክግበር ዝከኣል የለን። እቶም ካልኦት ገዛውቲ ዘለዎም፣ ሳመር ሃውስ ዘለዎም፣ ሰዓል ክሕዞም ከሎ ንነብሶም ከግልሉ ይኽእሉ እዮም። ግን ኣማራጭ የብልካን ብሓንሳብ ትነብር ኮይንካ። ስለዚ ሓንሳብ ምናልባት ነቶም ገዛውቲ ዘይብሎም ብሓንሳብ ተጨቕጭቖም ዝነብሩ ከጥቅዖም ይኽእል እዋ። ፍሉይ ጥንቃቐታት ክገብሩ ኣለዎም። እዋ። ገለ ካብቲ ሕቶታት፣ ተኸታተልቲ መደብና ዝግደስሉ ሕቶታት ጉዳይ ጥንሲ፣ ጥኑሳት ብዙሕ ግዜ ኣይዝረብን እዩ፣ ኣብ ሪስክ ዞን ወይ ከዓ ኣብ ተኣፋፊ ኩነታት በዚ ሕማም እየን ኣይበሃልን እዩ እሞ፣ ጥንስን እዚ ሕማምን ወይ እዚ ሓድሽ ቫይረስን ከመይ ትርእዮ? ወል፣ ክሳብ ሕጂ ብዝተራእየ ብዘሎ ኢንፎርሜሽን፣ ንጠናሳት ዝያዳ ዘጥቅዐን ኮይኑ ኣይረኣየኒ ዘሎ። ቅድሚ ሕጂ ዝነበረ ቫይረስ ኣሎ፣ ቅድሚ ክልተ ሰለስተ ዓመት ኣብዚ ዓዲ እውን ዝነበረ፣ ስቪን ኢንፍሉዌንሳ ንብሎ ኣብዚ ዓዲ፣ ስዋይን ፍሉ ወይ ከዓ ናይ ሓሰማ ሰዓል። እሱ ብዘይ መጠን ሓደገኛ እዩ ነይሩ ንጥኑሳት። እዚ ግን ከምኡ ዝኾነ ኣይመስልን እዩ ዘሎ። ዝኾነ ኮይኑ ጥኑሳት ዝያዳ ምጥንቃቕ ክገብራ ኣለወን። እቲ ቀንዲ እዚ ንኹሉ እዩ። ጥኑሳት ሓንሳብ ኣብ መወዳእታ ወርሒ፣ እቲ ሕፃን ስለ ዝዓቢ ናይ ምትንፋስ ጸገም ኣለወን፣ ክህልወን እውን ይኽእል እዩ። ሒዝወን እንድሕር ሓሊፈን ምስ ወለዳ ከጥብባ ኣገዳሲ እዩ። ምኽንያቱ ኣብ ምጥባብ ብዙሕ እቲ ቫይረስ ክመሓላለፍ ኣይክእልን። ኣይክእልን እዩ። ኣንቲቦዲ ክሕልፋሉ፣ መከላኸሊ ነቲ ሕፃን እውን ክህብዎ ይኽእላ እየን። ኣብ ናይ ኣደ ጸባ እውን ካልኦት ጽቡቕ ንጥረ ነገራት ኣለዎ። ንጥረ ነገራት ኣለዎ። ጽቡቕ፣ ዶክተር፣ ደቅናን እዚ ቫይረስን ንሕና ከም ዓበይቲ ንደቅና ብኸመይ ኢና ካብዚ ሕማም እዚ ክንከላኸሎም ንኽእል? ምኽንያቱ ቆልዑ ኣብ ትሕቲ ስድራ ቤቶም ስጋዕ ዝኾኑ እዋን እቲ ሓላፍነታዊ ዝበልካዮ ዓንተወይ ብዓቢኡ ኣሎ። ኣብ ውሽጢ እዚ ከም ዝኣመሰለ ኩነታት ቆልዑ ኣብዚ ሪስክ እዚ የለውን። መብዛሕትኡ ግዜ ኣብ ዓበይቲ ብዕድመ ደረጃ እውን ቁሩብ ዕድመ ዝደፍኡ ሰባት እዚ ሕማም ከም ዝጥቅዑ። ቆልዑን እዚ ሓድሽ ቫይረስን ከመይ እዩ? ንሕና ከም ዓበይቲ ኸ ንደቅና እንታይ ኢና ክንከላኸለሎም ንኽእል? ወል፣ መጀመርያ እዚ ቫይረስ ንቆልዑ እውን የጥቅዕ እዩ፣ ቆልዑ እውን ይሕዞም እዩ። ግን ሕጂ ዝመጸ መጽናዕትታት ኣሎ፣ እዚ ርግጸኛ መጽናዕቲ እዩ። ካብዞም ሞይቶም ዘለዉ 40,000 ሰባት፣ ኣርባዕተ ቆልዑት እዮም ሞይቶም። ስለዚ እዚ ንቆልዑት ኣጸቢቑ ከም ዘየጥቅዖም ተረጋጊጹ እዩ። ሕጂ ኣብዚ ግዜ እዚ ብዙሕ ኤቪደንስ ኣሎ። እዚ ጽቡቕ ወረ እዩ። ምኽንያቱ እቶም ቆልዑት ከይስንብዱ ደሓን እዩ ንቆልዑት ኣይለክፈኩምን ምባል ጽቡቕ እዩ። እሳቶም ግን መብዛሕትኡ ስለ ዝሰምዑ፣ ናይ ደገ ወረታት እውን ስለ ዝሰምዑ፣ ኣእዳዎም ይሕጸቡ፣ ጥንቁቓት እዮም። ቁሩብ ዘሸግሮም ግን ቆልዑ ምዃኖም ኣይተርፉን እዮም። ስድርኦም ክሞቱ ኣይደልዩን እዮም። ስለዚ ከምኡታት ፍርሂ እውን ኣለዎ። ይጭነቑ፣ ናይ መንፈስ ጭንቀታት እውን ክህልዎም ይኽእል እዩ። ኣብዚ ግዜ እዚ ቆልዑ ጥራሕ ኣይኮኑን፣ ዓበይቲ እውን ዓቢ ናይ መንፈስ ጭንቅታት ክህልዎም ይኽእል እዩ። ስለዚ ቆልዑት ከምዚ ዝረኣዮ ደሓን እዩ። ስለምንታይ እዮም ቆልዑት ኣጸቢቖም ዘይሓምኑ ዝብል ሕቶታት እውን ብዙሕ ዝዝረበሉ እዩ። እተፈላለየ ቲዮሪስ ኣሎ። ሓደ ካብኡ ቆልዑት ንኣሽቱ ከለዉ ናይ ኮሮና ቫይረስ ኣዝማድ ካልኦት ኮሮና ቫይረስስ ከም ሰዓል ኮይኖም ስለ ዘጥቅዕዎም፣ እዚ ቫይረስ ክመጽእ ከሎ እቲ ናቶም ናይ ምክልኻል ኢሚዩኒቲ፣ ናይ ዓቕሚ። ምክልኻል ዓቕሚ ቅሩብ ኮይኑ ይጸንሕ ዝብል ቲዮሪ ኣሎ። ካልኣይ፣ እዚ ቫይረስ ዝእሰረሉ፣ ዝጠብቀሉ ኤንዛይም ኣንጂዮተንሲን 2 ይበሃል። ኣንጂዮተንሲን 2 ይበሃል። እዚ ሪሰፕተር እዩ፣ ናብኡ እዩ ዝጠቅም። እዚ ንናትና ብላድ ፕሬሸር ቁሩብ ዘጉድል ኤንዛይም እዩ። ናብኡ እዩ ዝጠብቕ። ቆልዑት እዚ ኤንዛይም ብዙሕ የብሎምን። ኣብ ንኣሽቱ ከለዉ ኣይበዝሐን ዘሎ። ምስ ዕድመ ዝምዕብል ምስ ዕድመ ዝመጽእ እዩ። ስለዚ እዩ ነቶም ዓበይቲ ዝያዳ ዝጥቀሙ ዝብል ቲዮሪታት ኣሎ። ሳላሳይ ከኣ ናይ ቆልዑት ናይ መከላኸሊ ኢሚዩኒቲ እውን ኣጸቢቑ ብርቱዕ ኣይኮነን። ስለዚ እዚ ቫይረስ ኣታክ ከጥቅዓና ከሎ ሓንሳብ ንዓና ዝቐትለና እቲ ቫይረስ ኣይኮነን። እቲ ናትና መከላኸሊ ነቲ ቫይረስ ከጥፍእ ንዓና እውን ለኪሙና ስለ ዝኸይድ እዩ። ስለዚ ናይ ምክልኻል ዓቕምና ስለ ዝጎደልዎ። ስለዚ ብዙሕ ቲዮሪታት ኣሎ። እዋ። ስለዚ ናይ ቆልዑ ከምኡ ካብ በልናዮ፣ ብሞያ ደረጃ ዶክተር፣ ቅድሚ ሕጂ ዝበልካዮ ብታሪኽ ደረጃ ኣሎ፣ ብዙሕ ከምዚ ዓይነት ቫይረሳት ወይ ካብ ማእከላይ ምብራቕ፣ ካብ ቻይና፣ ካብ ዝተፈላለዩ ዝመጹ ናይ ሎሚ ዓመታት። እዚ ኮሮና ሕጂ መጺኡ ዘሎ ቫይረስ ኣብ ቀረባ ግዜ መድሃኒት ይርከቦ ወይ ክታበት ይርከቦ ዝብል ገምጋም ኣለካ ዶ? ወል፣ እወ፣ ኣለኒ። ክሳብ ሕጂ ወላ ሓደ ዘሕውዮ መድሃኒት የለን። ዝከላኸለሉ ክታበት እውን፣ ቫክሲኔሽን እውን የለን። ግን እቲ ጽቡቕ ነገር፣ ቻይናውያን እዚ ቫይረስ ምስ ረኸብዎ፣ ናቱ ጂንስ ዘርዚሮም፣ ኣጽኒዖም፣ ምስ ናይ ሙሉእ ዓለም ሳይንቲስትታት ተኻፊሎም እዮም። ስለዚ ድሮ ኣብ 2 ወርሒ፣ ቅድሚ 2 ወርሒ ምርምራት ክኸይድ ጸኒሑ እዩ። ድሮ እኳ 40 ዝኾኑ ቫክሲኔሽንስ ወይ ክትባት ይፍተን ኣሎ። 300 ዝኾኑ ሓደሽቲ መድሃኒታት እውን ይፍተን ኣሎ። ኣብ ኖርማል ሕብረተሰብ ሓደ ቫይረስ፣ ሓደ መድሃኒት ካብ ዝጅመር ክሳብ ኣብ ዕዳጋ ዝውዕል 3 ዓመት እዩ ዝወስደሉ። መጀመርያ ኣብ ላቦራቶሪ ይጽናዕ፣ ካብኡ እንድሕር ደሓን ኮይኑ፣ ሰብ ዘይጎድእ ኮይኑ፣ ናብ እንስሳታት ፈተነ ይካየድ። ኣብ እንስሳታት ደሓን እንተኾይኑ ኸዓ ኣብ ሰብ ፈተነ ይካየድ። ኣብ ሰብ ከኣ እቲ ጉድኣቱን ጥቕሙን ተራእዩ፣ እቲ ጥቕሙ ካብቲ ጉድኣቱ ዝበዝሕ ተኾይኑ እዩ ናብ ዕዳጋ፣ ናብ ሰብ እንደገና ዝወጽእ። ሎሚ ድሮ ኣብ ሰብ ፈተነታት ይኸይድ ኣሎ። ኣብ ጀርመንን ኣብ ኣሜሪካን ኣጸቢቖም ኣድቫንስ ከም ዝገበሩ፣ ንቕድሚት ከም ዝኾኑ ይዝረብ ኣሎ። ከምኡውን ኣብ ናይ ኣውስትራልያ ሳይንቲስት ልክዕ ነዚ ቫይረስ ዝመስል ነገር ኣብ ላቦራቶሪ ሰሪሖም ኣለዉ። ነቲ ናቱ ጂንስ ወሲዶም፣ ስለዚ ዝሰርሕዎ ኸዓ ናቱ መድሃኒት ክሰርሑ ይኽእሉ እዮም ዝብል ዓቢ ትጽቢታት ኣሎ። ስለዚ እቲ ቫይረስ መበቆሉን ዓሌትነቱን ተፈሊጡ እዩ። ተፈሊጡ እዩ። ካብኡ ብዛዕባ መድሃኒት እንድሕር ኮይና ንዛረብ ዘለና፣ ብዙሕ ናይ ቀደም መድሃኒታት እውን ይፍተን ኣሎ። ሓደ ካብቲ ዓቢ ኣብ ብዙሕ ቦታታት ዝፍተን ዘሎ መድሃኒት እዚ ክሎሮኪን ፎስፋት ዝበሃል ጸረ ማላርያ፣ ጸረ ዓሶ ማለት እዩ። ኣብ ሃገርና ክኒና ተባሂሉ ዝጽዋዕ እሱ እዩ። እዚ መድሃኒት 40፣ 50 ዓመት ዝገበረ እዩ። ጽቡቕ፣ ኣብ ገሊኡ ሰባት ጽቡቕ ሳዕቤናት ኣለዎ ተባሂሉ መጽናዕቲ ተገይሩ ኣሎ። እዚ መጽናዕቲ ኣብ ዝመጽእ ዘሎ ሰሙን፣ 2 ሰሙን ክሕተም እዩ። ስለዚ ክንሪኦ ኢና። እዋ። ካብኡ ሓሊፉ እውን ናይ HIV መድሃኒት፣ ሌፒኖቪር፣ ናይ ሳርስ፣ ናይ ዝቕድም ዝበልናዮ ሲንድሮም ኦፍ ኣኪዩት ሪስፒራቶሪ ሲንድሮም፣ ኣንታይቫይራል ሜዲሲን እውን ኣሎ። ሓደ ንዕርቂ፣ ንሩማቲዝም፣ እዋ፣ ነዚ ናይ ኣካላት ቃንዛ። ኣካላት ቃንዛ፣ ኮሊት፣ ንዑን ዝጥቀምሉ መድሃኒት፣ እሱ እውን ፍተን ኣሎ። ሎም መዓልቲ ኣክቹዋሊ ሓድሽ ነገር እውን ተፈተነ ኣሎ። እሱ ከዓ ናይ ሕሙማት፣ ናይቶም ዝሓመሙ ፕላዝማ ኣውፂኻ ኣፅሪኻ ናብ እቶም ሓሚሞም ዝሓወዩ ናቶም ኣውፂኻ እንደገና ናብ ኣዝዮም ዝሓመሙ ምእታው እዩ። እዚ እውን ተስፋ ኣለዎ። እቲ ሓሳብ ኩሉ ግዜ እቶም ሓሚሞም ዝሓወዩ ሰባት ኣንቲቦዲስ ስለ ዝሰርሑ ንዑ ተፃርዩ ናብ ሕሙማት ክኣቱ ከሎ ክሕግዞም ይኽእል እዩ። እዚ ሎም መዓልቲ ዝወፀ ሓበሬታ ኣብ ዜና ተፈኒዩ ኣሎ። ስለዚ ትስፉው ኢኻ? እወ፣ ርግፀኛ እየ፣ ርግፀኛ እየ። ኣብ ውሽጢ፣ ኣትሊስት ኣብ ውሽጢ ሓደ ዓመት ክወፅእ ይኽእል እዩ። ኣብ ውሽጢ 6 ክሳብ ሰፕተምበር ርግፀኛ እየ። እቲ ፀገም፣ እቲ ኩሉ ጥቕሚ ዘለዎ ነገር ኩሉ ጉድኣት ከ ኣለዎ። ሕጂ እቲ ባላንስ እዩ። እቲ ምምዕርራይ። እቲ ጥቕሙ ሲ፣ እዚ ጉድኣት ዘይብሉ መድሃኒት የለን። ጥራሕ እቲ ጥቕሙ ስለ ዝበዝሕ ኢና ንወስዶ እምበር፣ እንድሕር ጉድኣት ዘይብሉ ኮይኑ መድሃኒት እውን ኣይኮነ። ግን እቲ ባላንስ ምምዝዛን ጥቕሙን ጉድኣቱን። ሕጂ ንኣብነት ቅድሚ ሕጂ ከምዚ ዓይነት ዘፍርሃና ኢንፍሉዌንሳ እዚ ቅድሚ ክንደይ ዓመታት እዩ ዝመፅእ ነበረ። ኩሉ ሰብ ተኸቲቡ፣ ካብኡ ሓደ 200 ዝኾኑ ሰባት ናርኮሌፕሲ፣ ካብ 6 ሚልዮን ሰብ ተኸቲቡ፣ ካብኡ 200 ዝኾኑ ሕማቕ ኣጋጢሞም፣ ግን መን ከም ዝኾን ኣይትፈልጦን ኢኻ። ጥራሕ እቲ ጥቕሙ ግን ኣዝዩ ካብቲ ጉድኣቱ ይዓቢ እዩ። ይዓቢ እዩ። ስለዚ መድሃኒት ዝጥቀም። ስለዚ ርግጠኛ እየ። ዝኸበርካ ዶክተር፣ ኣብ ሕብረተሰብና ብዙሕ ናይ ባህላዊ ሕክምናታት፣ ብፍላይ ኣብዚ እዋን እዚ ብሶሻል ሜድያ ይኹን ብዩትዩብ ብዝተፈላለየ መንገዲ መድሃኒት ረኺብና፣ ከምዚ ስተዩ፣ ከምዚ ብልዑ፣ ከምዚ ግበሩ እንዳተባህለ፣ ንብዙሕ ናይ ሕብረተሰብና፣ ብፍላይ ንሕና ንዛረቦ ቋንቋ ዝዛረብ ሕብረተሰብ፣ ኣብ ብዙሕ ናይ ምድንጋርን ኣብ ናይ ዝተፈብረኸ ሓበሬታ ግዳይ ይኸውን ኣሎ። ከም በዓል ሞያ እንታይ ትብል ኣብዚ ጉዳይ? ወል፣ ኣብዚ ግዜ እዚ ኩሉ ሰብ ካብ ዘይተፈለጠ ነገር ምቁጣብ ኣድላይን ወሳንን እዩ። ምኽንያቱ ገሊኡ ክሕወን ኢልካ ትገዝኦ ክቐትለካ ክእል እዩ። ድሮ ብዙሕ ዘይተዛረብናሉ እዚ ቫይረስ ጸኒሕካ ትመጽኦ ደኣ ትኸውን እምበር፣ 85 ካብ እዚ ነዚ ቫይረስ ዝሕዘና ሰባት ዳርጋ ኣይንፈልጦን ኢና ከም ዝሓዘና። ስለዚ መብዛሕትኡ ሰብ ኣይመውትን እዩ፣ መብዛሕትኡ ሰብ ይድሕን እዩ። እዚ ምስትውዓል፣ ነዚ ኣስተውዒልካ ኸዓ፣ እዚ ዝኾነን ዘይኮነን ወረ ሰሚዕኻ መድሃኒት ኮሶ ከይትወስድ ጥንቃቐ ኣድላይ እዩ። የዋ። ክቡራት ተኸታተልቲ መደብና፣ ሕቶታትኩም ብመሰንጀር ጌርኩም ዝደለኹሞ ሕቶታት ክትሓቱ ትኽእሉ ኢኹም። ምስ ዘለና ግዜ ኣብ ግምት ብምእታው ሕቶታት መሪጽና ካብዞም ዘይተዛረብናሎም ወይ ትግደሱሎም ሕቶታት ንዶክተር ቴድሮስ ከነሓቶ ኢና። እዚ ትከታተልዎ ዘለኹም ኣልኮምፒስ ትግርኛ እዩ። ምስ ዶክተር ቴድሮስ ኣማኑኤል ኢና ዘለና። ኣብ ጉዳይ ኮሮና ቫይረስን ንዕኡ ዝምልከቱ ሕቶታት ዘተ ነካይድ ኣለና። ዝኸበርካ ዶክተር፣ ንሕና ካብ ኣፍሪቃ ኢና መጺና፣ መበቆልና። ኣብ ኣፍሪቃ ከምቲ ኣብ ምዕራብ ዓለም ዘሎ ናይ ሓበሬታ መስመራት ብዙሕ ዝስማዕ ነገራት ኣብ ገለገለ ጉዳያት ኣለዉ፣ ግን ከምቲ ዝድለይ እንታይ ይካየድ ኣሎ ኣይንፈልጥን። ብዙሕ ሰብ ዝግደሰሉ ሕቶታት፣ እቶም ኣብ ደገ ዘለዉ ሰባት ንስድሮኦምን ቤተሰቦምን ብኸመይ ኣገባብ እዮም ነዚ ዘለዎም ናይ ሓበሬታ ጸጋታት ክንህብ ንኽእል። ንስኻ ኸ ከም በዓል ሞያ ኣብ ኣፍሪቃ እንታይ ኩነታት ኣሎ? ወል ብዙሕ ብዛዕባኡ ዝፈልጦ ነገራት የለን፣ ግን ሓደ ካብቲ ጽቡቕ ነገር ናይ ኣፍሪቃ፣ እዞም ካብ 65 ዓመት ንላዕሊ ዝዕድሚኦም ሰባት ካብ 3 ክሳብ 5 ካብ ሚእቲ እዮም። እቲ ኮሮና ቫይረስ ከዓ ንዖም እዩ ካብ ኩሉ ዘጥቅዕ። ስለዚ ናይ ኣፍሪቃ ፖፑሌሽን፣ ናይ ኣፍሪቃ ትውልድ ዕድሚኡ ኣዝዩ ንእሽቶ፣ መብዛሕትኦም መንእሰያት እዮም። ስለዚ ስለ ዝኾነ እዚ ቫይረስ ቅልል ክብለሎም ተስፋ ንገብር። ተስፋ እውን ኣሎ፣ ክኸውን ከ እዩ። እቲ መንግስትታት ኣብ ኣፍሪቃ ዘሎ ከምዚ ትፈልጦ እዩ፣ ብዙሕ ሓላፍነት እውን የብሉን። ኣይተቐረበን። ኣብ ልዕሊኡ ከዓ ናይ ሕክምና እቲ ቫይረስ እንተኣትዩ ክሕክሞ ዝኽእል ነገራት የለን። ስለዚ ብተኻእለ መጠን ነቲ ሕብረተሰብ ከይኣትዎ ምግባር ኣገዳሲ እዩ። ግን ክሳብ ሕጂ ዘይኣትዎ ሕብረተሰብ የለን። ኣብዚ ኣጋጣሚ እቶም ኣብ ስደተኛታት መዓስከር ኣብ ኢትዮጵያ ዝርከቡ ወይ ኣብ ሱዳን ዝርከቡ፣ እዚ ቫይረስ እንታሽሙ ከይገብሮም ብዝተኻእለ መጠን እቲ ንፈልጦ ኢንፎርሜሽን ምሕባር ኣገዳሲ እዩ። ኣብ ትግራይ እኳ ነታ ዓዲ ዓጽዮማ ኣለዉ። ልክዕ ከምዚ ናይ ቻይና ፖሊሲ እዮም ሒዞም ዘለዉ። ስለዚ ኣትሊስት እቶም ኣብኡ ዘለዉ ሰባት ካራንቲን ተወሺቡ ኣለዎ። ተወኪቡ ኣሎ። ኣብ ኤሪትራ ክሳብ ሕጂ ዝፈልጦ ነገራት ብዙሕ የለን። ኣይ ሆፕ ኣብዚ ግዜ እዚ ኣብ ብዙሕ ሰብ ዘለዎ ሰብ ስለ ዝመውት እቶም ኣብ ቤት ማእሰርቲ ዘለዉ ወይ ኣብ ብዙሓት ዓድታት ነቶም እስረኛታት እውን ዝፈትሕሉ ጉዳያት ኣሎ። እዚ እቲ ሰብ ከይመውት ኣገዳሲ እዩ። እዋ፣ ካብቲ ምእካብ ዝበሃል ካብቲ ምእካብ እዩ፣ እዋ። ሓራ ንምዃን እዋ። እዚ መቸም ከምዚ ንሪኦ ዘለና ኣብ ቁጠባ፣ ኣብ ኩሉ ህይወትና ዓቢ ሳዕቤን ኣምጺኡ ዘሎ ሳዕቤናት እዩ። ዝያዳ ኸኣ እቲ ኣብ ተኣፋፊ ኩነታት ዝጸንሐ ብመነባብሮ ብቁጠባ ዝህሰየሉ ኩነታት እዩ ዘሎ። ካብዚ ክራይሲስ እዚ ምስ ወጻና ንወዲ ሰብ ከጋጥሞ ዝኽእል ሽግር እዩ ትብሎ ነገር እንታይ እዩ? ወል፣ እቲ ቀንዲ ነገር እኮ ከምዚ ጽባሕ ዘየለ እንዳመሰለና እዩ እምበር፣ ጽባሕ ክመጽእ እዩ፣ ጽቡቕ ግዜ እውን ክመጽእ እዩ። ኩሉ ሕማቕ ግዜ ብጽቡቕ ግዜ እዩ ዝትካእ። ግን ኣብዚ ግዜ እዚ ኣብ ውሽጢ 6 ወርሒ ክሓልፍ እዩ እዚ ኩነታት። ኣብዚ ውሽጢ 6 ወርሒ ግን ንሕና ክንጥንቀቐሉ ዘለና ነገራት ኣለዉ። ከም ሰብ ንኣብነት መርዓታት ንሓስብ እንድሕር ኮይና፣ ነቲ መርዓታት ንግዚኡ ፖስፖን ምግባር፣ ምትሕልላፍ ናብ ካልእ ግዜ። ሓዘን እኳ ኣይትውስንን ኢኻ፣ ባዕሉ እዩ ዝመጸካ። ግን እቲ ናትና ናይ ሓዘን ባህሊ፣ እንዳ ሰብ እንዳኸድካ ብሓንሳብ ኮፍ ኢልካ ምሕዛን ኣብዚ ግዜ እዚ ኣይድገፍን። ናትና ባህሊ ምስ ህዝብኻ መዓስቲ ዳርጋ በዓቲ እንድዩ ዝበሃል፣ እሱ ልክዕ ክኸውን ይኽእል እዩ። ኣብዚ ግዜ እዚ ግን ሓደገኛ እዩ። ከምኡውን ኣብዚ ግዜ እዚ፣ ወል እቶም ኣስላም ካብ መስጊድ ምኻድ ክቁጠቡ፣ ኣብ ገዝኦም ኮይኖም ሓሙሽተ ግዜ ንመዓልቲ ክሰግዱ እቲ ናቶም ክገብሩ፣ እቶም ክርስትያን ከኣ እዚ ግዜ እዚ ግዜ ጾም፣ ጾም 40 እዩ። እሳቶም ከኣ ካብቲ ቤተ ክርስትያናት ቁሩብ ቁጥብ ኢሎም ኣብ ገዝኦም ኮይኖም "እዝጊዮ መሃረነ ክርስቶስ" ክብሉ ክጽልዩ ይግባእ። ስለዚ እዚ እቲ ናትና ባህሊ ቁሩብ ኣብዚ ግዜ እዚ ክንቀያይሮ ክንፍትን ኣለና። ምኽንያቱ እዚ ብዕስለ ኮይንካ ምእካብ ኣብዚ ግዜ እዚ ኣድላይ ኣይኮነን። ጽቡቕ። ኣብኣ ከለኻ ምስዛ ሕጂ ዘለዓልካያ ኣርእስቲ፣ ናይ መራሕቲ ሃይማኖት ተራ ኣብዚ እንታይ ክኸውን ኣለዎ ትብል ከም በዓል ሞያ? ወል ወሳኒ እዩ። ምኽንያቱ ሰብ ከይመውት ናቶም ሓላፍነት እዩ። ሽግር ኣሎ። ብሕልፊ ከዓ እቶም መብዛሕትኡ ግዜ ኣብ ቤተ ክርስቲያናት ኮነ ኣብ መስጊዳት ዝኸዱ ብዕድመ ዝደፍኡ ስለ ዝኾኑ፣ ንሳቶም ከያም ብቐሊሉ ክቕተሉ ዝኽእሉ። ስለዚ ብኢንተርነት ክበልዎ እኳ ክትብል ኣይትኽእልን ኢኻ፣ ግን ንግዚኡ ሰብ ምስ ኣምላኹ ኣብ ገዝኡ ኮይኑ ክዛረብ ይኽእል እዩ፣ ክጽሊ ይኽእል እዩ፣ ዝኽልክሎ የለን። ንዑ ክብሉ ተስፋ ንገብር። እዋ፣ ካብ ተኸታተልቲ ዝመፁ ሕቶታት ብዙሓት እዮም ዘለዉ። ገለገለ ካብቶም ዘይመለሽናዮም ፍልይ ዝበሉ ሕቶታት ዝብል፣ እዚ ቫይረስ እዚ ሓንሳእ ምስ ሓዘካ፣ ተወሺብካ ወይ እውን ኣይዞሌት ኮንካ ምስ ፀናሕካ፣ ወይ እውን ሓዊኻ ምስ ወፀኻ ካልኣይ ናይ ምድጋም ተኽእሎ ኣሎ ዶ? ከምኡ ዝተሓዙ ሰባት። ወል፣ እዚ ብዙሕ ርግፀኛ ኣይኮነን፣ ግን ሓንሳብ ሒዙካ እንድሕር ሓዊኻ ኣትሊስት ንተፈላለየ ዓመታት፣ ንዓመት ክኸውን ይኽእል እዩ፣ እቲ ቫይረስ ኣየጥቅዓካን እዩ። ሓደ። ካልኣይ ግዜ ከዓ እንደገና እንድሕር መፂኡካ እቲ ናትካ ናይ ምክልኻል ስለ ዝፈልጦ ከምቲ መጀመርያ ግዜ ገይሩ ዘጥቅዓካ ኣይክኸውንን እዩ። ሳልሳይ ከዓ ንሙሉእ ዓለም ብሓንሳብ ኣይከጠቅዕን እዩ። ክሳብ ሽዑ ከዓ ሓድሽ ቫክሲን ከም ዝፍጠር ርግፀኛ እየ። እዋ። ካልእ ብዙሓት ሕቶታት እዮም ዘለዉ። ከም ሕማም ሽኮርያ፣ ደም ብዝሒ፣ እቲ ብሉትሪክ ወይ ከዓ ደም ዋሕዲ ዘለዎም ሰባት ዝበሃል ሕማማት በቲ ትግርኛ ኣዘራርባ ማለት እዩ። እዚኣቶም ኣበየናይ ኩነታት እዮም በዚ ክጥቅዑ ዝኽእሉ ዘለዎም ተኽእሎታት? ወል፣ ኣብዚ ግዜ እዚ ካብ ሪስክ ፋክተርስ፣ ነዚ ሕማም ከተኣናግዱ ዝኽእሉ ሕማማት። እንታይ እዩ? ዲያቤተስ ብሕልፊ እኳ ከቢድ ናይ ሽኮር ሕማማት፣ ዝቐሊል ዲያቤተስ ኣይኮነን። ክብደት፣ ፀቕጢ ናይ ደም፣ ሃይ ብላድ ፕሬሸር፣ ከምኡ እውን ካልእ ናይ ካንሰር መድሃኒታት ዝወስዱ ካንሰር ዘለዎም ሰባት፣ እዚኦም ክጥንቀቑ ኣለዎም። ብዝተኻለ መጠን ነብሶም ከግልሉ ኣለዎም። ብዛዕባኡ ይተዛረብናን እምበር፣ ዝኾነ ሰብ ኦኬ። እዋ፣ ኣብዚኣ ሕጂ ክንዘለዓልካያ ሕቶ ምእንቲ ጠቓሊልና ክንብል፣ ካብዚ ቫይረስ እዚ ክጥንቀቑ ኣለዎም ዝበሃሉ፣ ንኣብነት ኣለዉ ቆልዑ ኢልና። ቆልዑ ስጋዕ ክንደይ ዕድመ እዩ ዝብል ሕቶታት ኣለዉ። ኣየኖት ዕድመ ቆልዑ እዮም? እዞም ንኣሽቱ ቆልዑ ንብሎም ስጋዕ 5 7 ዓመት፣ ከምኡ እውን መንእሰያት ኣለዉ። እዞም ዕድመ ናይ ቁልዕነት ዘለዎም 10፣ 14፣ ካብ 14 ንደሓር ስጋዕ 30 ዓመት መንእሰያት ገለ ክንብል ከለና ብዕድመ ዝተፈለየ ነገር ኣሎ ዶ ኣብቲ ሕክምናዊ ቋንቋ? ቅድም ከም ዝበልናዮም ቆልዑት ንኣሽቱ ማለት እዩ፣ ክሳብ 18 እዩ። እቲ ብዙሕ ኣየጥቅዖምን እዩ። ስለዚ ብዙሕ ምፍራሕ ኣየድልን እዩ። እዋ። ኣብ ዕድመ ዝበፅሑ ካብ 18 ክሳብ እሳቶም እውን ውሑዳት እዮም። መብዛሕትኦም እቶም ኣብ ብዙሓት ዓድታት ኣብ ቻይና ኮነ ኣብ ዝኾነ ዝሞቱ ሰባት ዕብይ ዝበሉ እዮም። ኣብዚ ዓዲ ግን ብፍሉይ ምኽንያት ኣብ ሓደ ህዝቢ ንእስ ዝበሉ ሰባት፣ በዚ ናይ ቅድም ዝበልከዮ ናይ ጭቕጭቕ ኢልካ ምንባር ኸውን ዝተጠቕዑ ኣለዉ እምበር መብዛሕትኡ እቶም ካብዚ ሕማም ዝሞቱ ዓበይቲ እዮም። ካብኦም ከዓ ካብ 60 ፐርሰንት፣ 60 ካብ ሚእቲ ሰብኡት፣ 40 ካብ ሚእቲ ከዓ ኣንስቲ እየን። ነዚ ሕማም ከባእስሶ ዝኽእል ሽግራት ከዓ ዲያቤተስ፣ ሽኮር ማለት እዩ፣ ሕማም ሽኮር፣ ሕማም ኩላሊት፣ ሕማም ልቢ፣ እሱታት እዩ። እቶም ኣብዚ ዓዲ እቲ ዝበሃል ኩሉ ሰብ ንእሽተይ ሕማም እንድሕር ሒዛትካ፣ ናይ ሰዓል ምልክት እንድሕር ኣለካ፣ ኣብ ገዛኻ ኮፍ ክትብል ኣለካ። ክልተ መዓልቲ ምስ ሓወኻ፣ ሓውየ ኢልካ ምስ ሓሰብካ፣ ድሕሪ ክልተ መዓልቲ ክትወፅእ ትኽእል ኢኻ። ኣብዚ ዓዲ ኩሎም ካብ 70 ዓመት ንላዕሊ ዝዕድሚኦም ኣብ ገዝኦም ክኾኑ ምኽሪ ተዋሂቡ ኣሎ። ኣብ ካልኦት ዓድታት ሰብ ከይወፁ እውን ዝዓፅዎ ኣሎ። ከተማታት ዝዓፅው ኣሎ። ኣብ ሽወደን ክሳብ ሕጂ ከምኡ ኣይተኸተልናን። እዚ ብዓይኒ ገሊኦም ከም ዘይልክዕ ክረአ ይኽእል እዩ፣ ግን ክሳብ ሕጂ ኣብዚ ዓዲ ዘለዉ ናይ ጥዕና መዋቕር ዝብልዎ ዘለዉ እሱ እዩ። እዋ፣ እቶም ክኢላታት፣ እዋ። እዋ። እዚ ካራንቲን ዝበሃል ወይ ብትግርኛ ምውሻብ ኢና ንብሎ። ምዕቃብ። እዋ። ኦኬ። ተገሊሉ ምጽናሕ። እዋ። ምናልባት ኣብቲ ምውሻብ ዝበሃል ካብ እንስሳታት፣ ሓደ ሓረስታይ ዝሓመማ እንስሳታት ካብተን ጥዑያት እንስሳታት ክውሽብ ወይ ክፈሊ ከሎ ዝመጸ ትግርኛ እዩ። እዚ ምውሻብ ወይ ካራንቲን ስለምንታይ እዩ ዝግበር? እንታይ እዩ እቲ ሓገዙ? መጀመርያ የቐንየለይ፣ እዛ ቃል ኣይፈልጣን እየ ነይረ። ምውሻብ። ኩሉ ግዜ ሓድሽ ነገር ትመሃር ኢኻ ኣብዚ ዓለም። ጽቡቕ፣ ወል፣ ኳረንቲን ምልጋስ ማለት እዩ። ሕጂ ወይ ክልተ መንገድታት ኣሎ። ወይ ሓሚምካ ተልግስ ማለት እዩ። እንድሕር ሓሚምካ እቲ ሰዓል ሒዙካ ኣሎ፣ እቲ ምኽንያታት፣ ኣብቲ እቲ ሕማም እውን እንታይ ከም ሲምፕቶም ኣይተዛረብናን፣ ደሓር ንመጽእ ኢና። እዚ ሓደ ንርእሱ እዩ። እቲ ሓደ ኸዓ ጥዑይ ከለኻ ንነብስኻ እቲ ሕማም ከይኣትወካ ተግልል ትውሸብ ማለት እዩ። እዚ ኸዓ ኣብዛ ዓዲ ካብ 70 ዓመት ንላዕሊ፣ ብሕልፊ እኳ ሃይ ብላድ ፕሬሸር ወይ ጸቕጢ፣ ብዝሒ ጸቕጢ ናይ ደም ዘለዎም፣ ሽኮር ዘለዎም፣ ካንሰር ወይ ናይ ካንሰር መድሃኒታት ዝወስዱ ሰባት እዮም። ኣብ ገሊኡ ዓድታት ግን ንኹሉ ሰብ ዝወሸብሉ ዓድታት ኣሎ። ክልተ ሰብ፣ ምኽንያቱ እቲ ቫይረስ ኮንትሮል ክገብርዎ እንድሕር ዘይክኢሎም፣ ኣብ ከምዚ ብዓዲ ጥልያን ገሊኡ ቦታታት ብምሉኡ ዝወሸብዎ ወይ ዝዓጽውዎ ቦታ ኣሎ። እዋ። ስለዚ ምውሻብ ወይ ከዓ ምግላል ወይ ምልጋስ ንኽልተ ዕላማታት እዩ። ሓደ ሓሚምካ ትገብሮ ነገር እዩ፣ ካልኣይ ከዓ ንኸይትሓምም ኢልካ ትገብሮ ነገር ማለት እዩ። ኦኬ። ዝኸበርካ ዶክተር፣ ብዙሕ ሰብ ብዛዕባ ምልክታት ናይቲ ሕማም፣ በቲ ሕማም ከም ተለኸፍካ ምልክታት ዝጠራጠር ሰብ ኣሎ። ገሊኡ ሰብ እውን ዋላ ሓንቲ ከይተታሕዘ ብጭንቀት ጥራይ ልክዕ ከም ዝተታሕዘ ገይሩ ኣክት ትገብር። እንታይ እዮም እቶም ቀንዲ እዚኦም ዝበሃሉ ምልክታት ናይቲ ሕማም ከም ዝተታሕዝካ? ወል፣ እዚ ሕማም ካብ ዝኾነ ዓይነት ሰዓል ክትፈልዮ ብዙሕ ኣሸጋሪ እዩ። እቲ ናቱ ሲምፕቶም መልክዕ እውን ልክዕ ከም ዝኾነ ሰዓል እዩ። መጀመርያ ካብ ኣፍንጫኻ ጸረርታ እዩ። ጸረርታ ኣፍንጫ፣ ካልኣይ ቃንዛ ናይ ጎረሮ፣ ትሕት ዝበለ ወይ ምሕድሓር ጎረሮ፣ ሳልሳይ ካብቲ ቀንዲ ሲምፕቶማት ሰዓል እዩ። እዚ ናይ ሰዓል ከኣ ደረቕ ሰዓል እዩ። ኩሉ ግዜ ክትዛረብ ከለኻ ቀቀልጢፉ ዝመጽእ ሰዓል እዩ። ሰዓል ከኣ ክትድቅስ ድቃስ ዝኸልኣካ ሰዓል እዩ። ራብዓይ ረስኒ እዩ። ረስኒ ክንብል ከለና ካብ 38 ዲግሪ ሴንቲግሬድ፣ ኣብ ካልእ ዓዲ ብፋረንሃይት ስለ ዝቆጽሩ ኣብዚ ብሴንቲግሬድ ኢና ንብል። ካብ 38 ዲግሪ ሴንቲግሬድ ንላዕሊ እቲ ዝእመን ረስኒ ኸኣ ወይ ኣብ እዝንኻ ወይ ከኣ ኣብ መቐመጫኻ ትወስዶ ቴምፕሬቸር እዩ። ካልእ ሓሓንሳብ ጽርውርው ብሎም እዩ፣ ሓሓንሳብ ተቕማጥ እውን ኣሎ። እቲ ክንጥንቀቐሉ ዘለና ሲምፕቶም፣ ክንጥንቀቐሉ ምትንፋስ ክንስእን ከለና እዩ። ሕጂ ምትንፋስ ክንስእን ከለና ምናልባት እቲ ሕማም ኣብ ሳምቡእና ይኸይድ ኣሎ ማለት እዩ። እዚ ግድነት እዩ። ከምኡ እንድሕር ኮይና ምስ ሆስፒታላት ክንራኸብ፣ ቀልጢፍና ኣብ ሆስፒታል ክንኣቱ ኣድላይ እዩ። ግን ኣብዚ ሓሓንሳብ ደቂስካ ጸኒሕካ ለይቲ ክትስእ ከለኻ ናይ ጭንቀት መንፈስ እውን ምትንፋስ ይኽእል እዩ፣ ይኸልእ እዩ። እዋ። እሱ ግን ክንጥንቀቐሉ ኣለና። ቁሩብ ስለ ዝፈራሕና፣ ስለ ዝተጨነቕና ኣብ ሆስፒታላት ወይ ኣብ ናይ ጥዕና ሰንተርስ፣ ማእከላት ክንጎይ ኣይግብኣንን። ምጽባብ እኳ ኣይኮነን፣ ግን ንኻልኦት እንተለና እውን ንኻልኦት ከይንልብድ፣ እንተይብልና ከዓ ባዕልና። ካብ ኩሉ ከዓ ኣብዚ ግዜ እቶም ነዚ ሰብ ዝሕክምዎ ዘለዉ ሰባት ከይሓሙ። ኣብ ብዙሓት ዓድታት፣ ኣብ ጥልያን ከምዚ ንሪኦ ክሳብ 40 ሓኻይም ዝሞቱ፣ ብዙሓት ነርስታት ዝሞታ ኣለዋ። ስለዚ ናይ ኩልና ሓላፍነት እዩ፣ እቲ ስርዓት እውን መታን ስርሑ ክገብር ሓላፍነትና ክንውፅእ ኣለና። እወ። ገለ ካብ ሕቶታት ዝመፀ ኣዝዩ ኣገዳሲ ዝኾነ ነገር እዩ። ሽወደን በተሓሕዛ ናይዚ ክራውንን ናይዚ ኮሮና ቫይረስን ንምክልኻሉ ዝግበር ዘሎ መኸተ፣ ሽወደን ሒዛቶ ዘላ ኣገባብ ዕጉብ ዲኻ ዝብል ሕቶ። ወል ዕጉብ እየ፣ ግን ኩሉ ይፈላለ። እቲ ዕጉብ እየ። እታ ቀላል መልሲ እያ፣ ግን ሓንሳብ እተፈላለየ ርእይቶ እውን እተፈላለየ ስትራተጂ እውን ጌጋ እዩ ማለት ኣይኮነን። ካልእ ዓዲ ዝወስዶ ንሕና ንወስዶን ክፈላለ ይኽእል እዩ። ኣብዚ ዓዲ ካብቲ ቀንዲ ሓይሉ ናይዚ ዓዲ ህዝቢ ንመንግስቲ ዝብሎ ነገር ይኣምን እዩ። ኣብ ገዛኹም ኣይትውፅኡ ተኢሉ ኣሎ ዝወፅእ፣ ኦፍ ኮርስ፣ ግን መብዛሕትኡ ሰብ ይሰምዖ እዩ። ካብ ቀደሙ ከዓ መብዛሕትኡ ሰብ ብዙሕ ቦታ ኣለዎ። ብሕልፊ ኣብዚ ዓበይቲ ከተማታት ደይ ኮይኑ፣ እሱ እዩ ከዓ ኣብዚ ከተማታት ዘጨንቕ ዘሎ እምበር፣ ኣብዚ በዓል ኖርላንድ ሓደ ሰብ ካብቲ ሓደ 15 ኪሎ ሜትር እዩ ዝነብር። ስለዚ እዚ ናይ ነብስኻ ናይ ምግላል ከዓ ብዙሕ ኣማራጫት ኣሎ። ብዙሕ ሰብ ናይ ገዛ ርእሱ ናይ ሶማርስቱጋ ኣለዎ፣ ካብ ከተማ ወፂኡ ንበይኑ ክኾነሉ ዝኽእል። ስለዚ ናብዚ ዓዲ ብዘሎ እቲ መነባብሮሲ ይሕግዘካ እዩ። ናይ ኣነባብራ ጠባያት። ክሳብ ሕጂ ብዘሎ ብዝሓመሙ ሰባት ክሳብ ሕጂ ናይ ጥዕና መዋቅራት ይሰርሕ ኣሎ። ክሳብ ሕጂ ናይ ኢንተንሲቭ፣ ናይ ህፁፅ ረድኤት። ህፁፅ ረድኤት ቦታታት ኣሎ። እቲ ዝመውት ሰብ እውን ካብቶም ካልኦት ኣዝዩ ዝበዝሐ ኣይኮነን፣ ሓደ ክሳብ ክልተ። እቲ ፀገም እቲ እንድሕር ተኻኢሉ ቁሩብ ናይ ሕብረተሰብ ስርዓታት እውን ክሰርሕ ኣለዎ። ስለዚ ኣሕፅር ኣቢለ እወ ዕጉብ እየ። ኦኬ። ሓቦ ብዙሕ ሕቶታት ካብ ዝመፅእ ካብ ተኸታተልቲ ዘሎ እንታይ እያ? ብዛዕባ ኣዝማ እዩ። ኣዝማ ዘለዎም ሰባት ክሽገሩ ይረኣዩ። ክንሽገር ንረኣይ ኢና፣ ንስራሕ እውን ክንከይድ ኣይከኣልናን። እቲ ሕማም ዋላ እንዳፈለጥናዮ ከለና ኣዝማ ምዃኑ፣ ኣብ ሰባት ግን ክንቀርብ ንፅገም ኢና ዝብል ሕቶ ኣሎ። እንታይ ትብል ኣብዚ ዶክተር? ወል እቲ ሽግር ይርድኣኒ፣ ምኽንያቱ ኣስማ ብሕልፊ ፅቡቕ ሜዲሲን እንድሕር ዘይወሲድና፣ ፅቡቕ ጌርና እቲ ኮርቲሶን እዩ መዓልቲ ንኩን ክንወስዶ ዘለና፣ ዝትንፈስ ክንወስዶ ኣለና። ብዝተኻእለ መጠን እቲ ኣስማና ከነጥፍኦ ክንፍትና ኣለና ብመድሃኒት ኣብዚ ግዜ እዚ። ምኽንያቱ ቁሩብ ኣስማ ከለካ፣ ቁሩብ ሰዓል ተለካ፣ ካብዚ ሓድሽ ሕማም ክትፈርቶ ኣይትኽእልን ኢኻ። ኣብ ገዛኻ ክትጸንሕ ኣለካ። እቲ ጽቡቕ ኣብዚ ዓዲ ሕጂ ብዘይ ናይ ሓኪም ወረቐት ክሳብ 3 ሰሙን ክጸንሕ ስለ ዝኽእል ሽግር የለን። ግን ኣስማ እቲ ዋና ኣስማኹም ጽቡቕ ጌርኩም መድሃኒትኩም ክትወስዱ ኣለኩም ኣብዚ ግዜ እዚ። ምኽንያቱ ንዓኻትኩም እንድሕር ረኺብኩም ከሸግር ስለ ዝኽእል፣ ናይ ኣስማ መድሃኒትኩም ከምቲ ስደ ናብ ቆልዓ ናጽላ ህፃን እዚ ኮሮና ቫይረስ ይመሓላለፍ ዶ ዝብል ሕቶታት ክልተ ኣለዋ ኣብ ጉዳይ ቆልዑ። ወል እዚ ናይ ዳውን ሲንድሮም ዩዥዋሊ ሓንሳብ ቁሩብ ሰንሲቲቭ እዮም እቶም ቆልዑት ንዝኾነ ንኻልእ ኢንፌክሽን እውን፣ ካልኦት ሕማማት ክህልዎም ይኽእል እዩ። ስለዚ ዝያዳ ጥንቃቐ ምውሳድ ጽቡቕ እዩ። ካብኡ ንላዕሊ ብዛዕባኡ ዝፈልጦ ነገር የለን ስፐሲፊካሊ። ካብ ቆልዓ ናብ ኣደ ይሓልፍ ድዩ ዝብል ሕቶ፣ ኣብ ውሽጢ ኣዲኡ ከሎ ኣይመስልን። ምስ ተወለደት ሕፃን ግን፣ ሕፃን ዝሓዞ ኣለዋ ኣብ ዓዲ እንግሊዝ። ስለዚ ይሕዝ እዩ። ይሕዝ እዩ። ኦኬ። ምናልባት ኣብ ጉዳይ ናይ ሽወደን ክንመጽእ፣ ሓደ ካብቲ ዝመጽእ ዘሎ ሕቶታት፣ ካብ 50 ሰብ ንላዕሊ ተኸልኪሉ ኣሎ። 500 ነይሩ፣ ናብ 50 ወሪዱ ኣሎ። እቲ መንግስቲ ብክኢላታት ምኽሪ እንዳወሰደ፣ ፖለቲካዊ ውሳነታት ወይ ከዓ መንግስቲ ትእዛዛትን ሪኮመንዴሽንን ይህብ ኣሎ እዩ። ስጋብ ሕጂ ሓደ ካብቲ ዘሻቕል ሕቶታት ናይ ባቡር ሕቶታት ኣገልግሎት ብፍላይ ኣብ ስቶክሆልም፣ ከመይ እዩ ዝውሳነይ ምስዚ ኩሉ ሬኮመንዴሽን ብዓይኒ ሓኻይም ይኹን ብዓይኒ ክኢላታት ባቡር ምቕጻሉ ዝብል ሕቶ ኣሎ። እቲ ባቡር ማለት ምቕጻሉ እቲ ማለት ኣብ ባቡር ጉዕዞ ዘሎ እዋ። ንሓድሕድ ምቅርራብ ብዙሕ ሰብ ምእካብ ኣሎ እዩ ኣብዚ ትራንስፖርት እዋ፣ እዚ። እሱ፣ እዋ፣ ጸገም እዩ እሱ። እቲ ሕብረተሰብ ብኩሉ ከዓ ክትዓጽዎ ከዓ ካልእ ርእሱ ዝኸኣለ ሽግራት እዩ። ከምቲ ዓንቲ ዝበልናዮ እንድዩ፣ ካብቲ ዘምጽኦ ጥቕሚ ዘምጽኦ ጉድኣት ክበዝሕ ይኽእል እዩ። እቲ ጸገም ብዙሓት ናይ ኣውቶቡስ ካምፓኒታት ናይ ባቡር ዘካይዱ፣ ንሳቶም እውን ልክዕ ከምቲ ካልእ ሰብ ዝበሃሎ ነገር ብዙሕ ክሓሙ ከለዉ ኣብ ገዝኦም ስለ ዝጸንሑ እቶም ዘወርቲ ኣውቶቡስ ወይ እቶም እዘን ባቡራት ዝዝውሩ፣ ዘወርቲ ስለ ዝውሕዶም ቁሩባት ኣውቶቡስ፣ ቁሩባት ባቡራት እየን ዝገብሩ። ከምኡ ስለ ዝኾነ ከዓ እቲ ናብተን ባቡር ዝኸይድ ሰብ ከዓ ተኣኪቡ ጸንሕ እሞ ብዝሒ ኣሎ። ስለዚ ኣሸጋሪ እዩ። ግን ሕጂ እውን እንተኾነ፣ እቲ ጥንቃቐ ኢድካ ምሕጻብ፣ ናይ ኢድካ ናይ ኢድ ኣልኮል ሒዝካ ምኻድ፣ ተደይ ኮይኑ፣ እዚ እቲ ሕቶ ከዓ ናይ ፖለቲካውያን ሕቶ እዩ እምበር፣ ብዓይኒ ክኢላዊ ሕክምና እዚ ኣገባብ እዚ ቁኑዕ ድዩ ንማለት እዩ እቲ ሕቶ። ዋላ ሽግር እዩ። ምኽንያቱ ገሊኡ ከዓ ካብ ሕክምና ዝወፀ እዩ፣ ገሊኡ ናይ ሙሉእ ዓዲ ሓላፍነት ሓበሬታ ርኢኻ ካብ ኩሉ ኣኻኺብካ ዝውሰድ እምበር ኣነ ድላይ ክዛረብ ይኽእል እየ። ግን ንሱ ይኾነን እቲ ቀንዲ። ግን እዋ። እቲ ቀንዲ ግን ሕጂ እውን እንተኾነ እቲ ናይዛ ዓዲ መሪሕነት ካብ እቲ ትካላት መንግስቲ ጠቕላይ ሚኒስተር ናይዛ ዓዲ ነቶም ዝኣምኖም ክኢላታት ሰሚዑ እዩ ዝወስዶ ስጉምትታት። ክሳብ ሕጂ ኸዓ ደሓን ኢና። ከም ዝበራህናዮ ኮነን ደሓን እዩ ዘሎ። ዶክተር፣ ሓደ ካብቲ ሕቶታት ዝመፀ፣ ንሕና እውን ቀሪብናዮ ዝነበርና ሕቶ ሓደ፣ እዚ ቫይረስ እዚ፣ ኣብዚ ቀረባ መዓልታት ሓደ ዜና ብኣገልግሎት ተሰዲዱ ዝነበረ፣ ካብ ሰብ ኣካላት ወጻኢ፣ ካብ ኣካላትና ወጻኢ ኣብ ግዳም ናይ 4 መዓልቲ ዕድመ ኣለዎ ይብል። እቲ ቫይረስ ዕድሚኡ ኣብ ደገ ካብ ኣካላት ሰብ ወጻኢ ክንደይ እዩ ዕድሚኡ? ዋል ብዙሕ ፍሉጥ ኣይኮነን። ክሳብ ክንድዚ ግን ክሳብ 4 መዓልቲ እኳ ዝጸንሕ ኣይመስለንን እዩ። ግን ኣብ ግዳም ክጸንሕ ከሎ ኣብ ንፋስ ኣይኮነን፣ ኣብ ሴድያ፣ ኣብ ኩባያ፣ ኣብ ገለ ሓጺን። ክቡራት ተኸታተልቲ መደብና፣ ብቴክኒካዊ መንገዲ ምኽንያት ተቋሪጹ ዝጸንሐ መደብና እንደገና ናብ ኣየር ተመሊስና ኣለና። ንዶክተር ቴድሮስ ኣማኑኤል ብሽመይን ብሽም ኩልኹም ትከታተሉ ዘለኹምን መሳርሕተይን ደጊመ እንዳመስገንኩ ናብ ሕቶታትናን ዘተናን ክንቅጽል ኢና። ዝኸበርካ ዶክተር፣ ኣብ ጉዳይ ኣወሳስዳ መድሃኒት፣ ሰብ ባዕሉ ዝወስዶ መድሃኒት፣ ንኣብነት ጸረ ረኽሲ መድሃኒታት፣ ኣንቲ ኢንፍላማቶሪ ሜዲሲን ዝበሃሉ፣ ነዞም ናይ ቃንዛ፣ ንረስኒ፣ ናይ ርእሲ ሕማማት ዝኣመሰሉ፣ ምስዚ ቫይረስ እዚ ከመይ እዩ ኣወሳስድኦም ክኸውን ዘለዎ? ወል ጽቡቕ ሕቶ እዩ፣ የቐንየለይ። ነድርን ረስንን ምስ ዝህልወና፣ ኦፍ ኮርስ፣ መድሃኒታት ክንወስድ ኣለና። ብቐዳምነት ክንወስዶ ዘለና መድሃኒት ፓራሴታሞል እዩ። ፓራሴታሞል እተፈላለየ ሽም ኣለዎ። ኣብዚ ዓዲ ኣልቬዶን፣ ፓኖዲል እንዳተባህለ እዩ ዝጽዋዕ። እዚ መድሃኒታት ወላ ሓንቲ ጸገም የብሉን። ምውሳዱ። ምውሳዱ። ካብኡ ቀጺልካ ወይ ናን ስቴሮይድ ኣንቲ ኢንፍላማቶሪ ድራግስ ዝበሃል ኣሎ። እዚ ኸኣ ኢብሩፕሮፌን፣ ዲክሎፌናክ፣ ፕሮናክሴን፣ ኣብ ማርኬት ኢፕሬም፣ ናፕሮክሲን፣ ናፕሮሴን እንዳተባሃለ ዝጽዋዕ እዩ። እዚ መድሃኒታት እዚ ካብ ቅድም እውን ንኣስማ ዘለዎም ኣይወሃብን እዩ። ካብ ቅድም እውን ንዓበይቲ ብሕልፊ እኳ ናይ ኩላሊት ሽግር ዘለዎም ጽቡቕ ኣይኮነን። ንነዊሕ ግዜ ጽቡቕ ኣይኮነን። ከምኡ እውን ንኣስማ ኢለ እንድየ፣ እወ። እወ። ስለዚ ብዝተኻእለ መጠን ነዚ ናን ኢንፍላማቶሪ፣ ናን ስቴሮይድ ኢንፍላማቶሪ ድራግስ በዓል ናፕሮክሲን፣ ኢፕሬም ገለ ዝበሃል ቁሩብ ኣውሕድ ተበልካዮ ጽቡቕ እዩ ኣብዚ ግዜ። ግን ሓካይም እንድሕር ኣዚዞምልካ ክትወስዶ ክልኩል ኣይኮነን። ኣብ ገሊኡ ዓድታት፣ ንኣብነት ኣብ ስዊዘርላንድ ንኸይውሰድ ዳርጋ ሪኮመንድ ይገብሩ እዮም። ኣብዚ ዓዲ ግን ብጥንቃቕ፣ ዕድመ ዓበይቲ ተኾይንና ክንወስዶ የብልናን፣ ኣስማ ተደኣ ክንወስዶ የብልናን። ስለዚ ብዝተኻእለ መጠን ብመጀመርያ ክንወስዶ ዘለና ኣልቬዶን እዩ ወይ ፓራሴታሞል እዩ። ፓራሴታሞል። እዋ፣ ጽቡቕ። ዶክተር፣ መዛ ብምትሓሓዝ ዝተፈላለዩ ሓበሬታ ዝወሃበሉ እዋን ስለ ዝኾነ፣ ናይ ማዕከናት ዜና ሓላፍነታዊ ተራ እንታይ ክኸውን ኣለዎ ትብል? ወል፣ እቲ ቅድም ዝበልናዮ፣ እቲ ሰብ ክረጋጋእ ወሳኒ እዩ። ኣብ ከምዚ ዓይነት ኩነታት ፍርህን ራዕድን ካብቲ ዝበካ ጥቕሚ ጉድኣት እዩ ዝበዝሕ። ፈሪህካ ርዒድካ ትወስዶ መድሃኒት፣ ፈሪህካ ርዒድካ ናብ ሆስፒታላት ምጉያይ፣ ንደቅኻ ምስንባት። ሶ እቲ ናይ ሜድያ ስራሕ ካብ ኩሉ ንሰብ ልክዕ ዝኾነ ወረ ናይ ምሃብ እዩ፣ ካብ እሱ ይኮነ፣ ናይ ካብ ምርግጋእ፣ እወ፣ ናይ ምርግጋእ እዩ። ብዙሓት ሰባት ኣብ ዝተፈላለዩ ሕክምናዊ ንጥፈታት ዝሰርሑ ኣለዉ። ብዙሓት ሰባት ኣብ ንኣብነት ዓበይቲ ዝእለይሉ ወይ ከዓ ኤልድረቦወንደ ዝሰርሑ ኣለዉ። እዚ ኸኣ ብቐንዱ እቶም ዝሕገዙ ሰባት እውን ኣብ ቀንዲ ካብቶም ተጠቃዕቲ ናይ ዕድመ ክልል ዘለዉ እዮም። እቲ ዝበልካዮ ከም ዘለዎ ኮይኑ እዩ። ፍሉይ ነዚኣቶም ክግበር ዘለዎ ጥንቃቐ ኣሎ ዶ? ነቶም ሰራሕተኛታት? እወ፣ እቶም መጀመርያ እዞም ኣብ ሆስፒታል ዝሰርሑ ዘለዉ ሓኻይም፣ ብሕልፊ ኣብ ኢንተንሲቭ ዋርድ ዝሰርሑ፣ ኣብ ኣኪዩት ዝሰርሑ ሓኻይም ኮነ፣ ነርስ ኮነ፣ ኣንደር ነርስ፣ ኡንደርሸተስካ ንብሎም ኣብዚ ዓዲ። እዚ ዘይበሃል ህይወቶም እንዳሰውኡ እዮም ዝቃለሱ ዘለዉ። ስለ ዓብዪ ምስጋና ይግብኦም። ግን ሓንሳብ ሰብ ዝርስዖም ከኣ ኣለዉ። ንሳቶም ከኣ ብዙሓት፣ ብሕልፊ ደቂ ኣንስትዮ፣ ደቂ ሃገርና እውን ደቂ ወፃኢ ዓድታት፣ እዚ ኩሉ እንዳ ኣረገውቲ ሒዘንኦ ዘለዋ ዝሰርሓ ንሳተን እየን። እሳተን ከኣ ነቶም ዓበይቲ ካብ እሳቶም ዘልግቡለንሲ እሳተን ዘልግባሎም ስለ ዝበዝሕ ክከላኸላ ኣገዳሲ እዩ። እዚ ግን ናይቶም ስራሕ ወሃብቲ ሓለፍቲ እዩ። እሳተን ከኣ ነዚ ዝገበርኦ ዘለዋ ዓቢ ኣስተዋጽኦ ኣብዛ ዓዲ ምስጋና እውን ይቕበለን። ከምኡ እውን እዞም ኣብ ሆስፒታላት ዝጸርጉ ዝኹስትሩ ሰባት እሳቶም እውን ወይ እዞም ኣውቶቡሳት መታን ክኸዳ፣ እንዳ ድኳናት መታን ክሰርሕ ብዙሕ ሰብ እዩ ዝጽዕር ዘሎ ህይወቱ እንተኣሽሙ። ስለዚ እሱ እዩ እቲ ናይ ሚድያ ሓላፍነት ኣንት ወይ ዝበልና እውን ቁሩብ ምርዳእ ምህጋእ ኣድላይ እዩ። ያ፣ ዝኸበርካ ዶክተር ቴድሮስ፣ ውልቃዊ ሕቶ ክሓተካ፣ እዚ ኮሮና ቫይረስ ምስ መጸ ከም ለበዳ እሞ ኸኣ ነዊሕ እዋን ኣብዚ ዓውዲ እዚ ዝጸናሕካ፣ ብውልቅኻ እንታይ ተሰሚዑካ? ወል፣ ልክዕ ከም ሰብ፣ ከም ኩሉ ሰብ ትፈርህ፣ ትድንግጽ፣ ግን ኣብ ትሕቲ ዓራት ኣይሕባእን። ግን ኣነ እውን ካብቶም ዕብይ ዝበሉ ስለ ዝኾኑ ካብቲ ሪስክ ፋክተርስ ሓደ እዩ። ግን እቲ ዓንተወይ መጀመርያ መባእታ ናይዚ ዝበልኩዎ ሕጂ እውን ንዓይ እውን እሱ እዩ። መጀመርያ ንገዛእ ርእሰይ እውን ርግእ ክብል ኣለኒ። ካልኣይ ንገዛእ ርእሰይ እውን ክጥንቀቕ ኣለኒ። ከም ኩሉ ናይዚ ሕብረተሰብ ኣካል ከኣ ናተይ ሓላፍነተይ ክወስድ ኣለኒ እሱ እየ ዝብል። ኦኬ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ፍሉይ መደብና ምስ ዶክተር ቴድሮስ ኣማኑኤል ገብረልኡል ዝገበርናዮ ቃለ መጠይቕ ኣብ ኣጋ ምዝዛሙ እዩ ዘሎ። ብዙሓት ሕቶታት ዝሓተትኩም ግን ኣብ ዘተና እውን ሕቶታት ዘቐመጥናዮም ዝነበሩ ገሊኦም ዝተመለሹ፣ ንገሊኦም እውን መሪጽና ናብ ዶክተር ዘቕረብናዮ ሕቶታት መልሲ ረኺብኩም ክትኮኑ በዚ ኣጋጣሚ እዚ ምስ ናይ ይቕሬትኡ ዝሓለፍናዮ እንተሎ ከነተሓሳስብ ንደሊ። ዶክተር፣ ሎሚ ናይ መጀመሪኡ እዩ፣ ግን ናይ መወዳእትኡ ኸኣ ኣይኮነን። ዘለዎ ሰፊሕ ኣብዚ ዓውዲ ተመክሮን ሞያዊ ምኽርታትን እንደገና መጺኡ እውን ክህበና ንሕና እውን በዓል ሰብ ሙሉእ ተስፋ ኢና። ኣብ መወዳእታ ዶክተር ክትብሎ ትደሊ ነገር እንተሎ ኣብዚ ጉዳይ እዚ ዝገበርናዮ ዘተ ሓፈሻዊ ሳማራይዝ ክትገብር ተደሊኻ ዕድል ክበካ እኽእል። ወል እተን ኣብ መጀመርያ ዝበልክዎን እየን። ርግእ በሉ፣ ተጠንቀቑ፣ ሓላፍነትኩም ከኣ ኩልና ሓላፍነትና ከኣ ንውሰድ። የቐንየለይ። ክቡራት ተኸታተልቲ መደብ፣ ንሕና እውን ብወገንና ነቲ ዶክተር ቴድሮስ ዝበሎ ብምድጋም ሓላፍነታውያን ኮይንና ነብስና ብምርግጋእ መነባብሮና ክንመርሕ፣ ንደቅናን ንስድራ ቤታትናን ኣብ ከባቢና ንዘለዉ ሓገዝ ዝደልዩን ብርሕቀት ክንሕግዝ በዚ ኣጋጣሚ እዚ ንሕና እውን መልእኽቲ ብምምሕልላፍ ናይ ሎሚ መደብና ዕዉት ንኽኸውን ዶክተር ቴድሮስ ዝገበሮ ኣስተዋጽኦ ዓቢ ስለ ዝኾነ ብሽመይን ብሽም ተኸታተልቲ መደብን ከምኡ እውን ብሽም ኩሎም ኣብ ስቱድዮ ዘለዉ መሳርሕተይ ክብ ዝበለ ምስጋና ንዶክተር ከቕርበሉ ይፈቱ። የቐንየልና፣ ክብረት ሃበልና ዶክተር። ክብረት ሃበለይ።